መራሒት መንግስቲ ሽወደን ሎሚ መዓልቲ ዝወፀ ሓበሬታ ከም ዘመልክቶ ብሕማም ኮሮና ከም ዝተለኸፈት ተፈሊጡ። ኣብ ሃገረ ጀርመን ሓደ ሶርያዊ ብገበን ኣንጻር ሰብኣውነት ንሕልፈት ከም ዝተፈረደ ካብ በርሊን ዝወፀ ሓበሬታ ኣመልኪቱ ኣሎ። ሰላም ዝኸበርኩም ተኸታተልቲ መደብ ሃርሞኒ፣ እዚ ካብ ስቶክሆልም ዝመረበሩ ማዕከን ዜና ንሎሚ 14 ጥሪ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ምሳና ክትጸንሑ ዝዕድመኩም መሓሪ ብርሃም እየ። ድሕሪ እዚ መሰጋገሪ ናብ ዝርዝር ክመርሓኩም እየ። ሰናይ ምክትታል። መራሒት መንግስቲ ሽወደን ወይዘሮ ማግዳሌና ኣንደርሾን ብኮሮና ከም ዝተለኽፈት ብምርመራ ከም ዝተረጋገጸ ኣገልግሎት ዜና ሽወደን ሎሚ ንግሆ ዝፈነዎ ሓበሬታ ኣመልኪቱ። መሰረት እቲ ሓበሬታ፣ እታ መራሒት መንግስቲ ኣብ ሓደ ኣኼባ ድሕሪ ምስታፋ ብዝተሰምዓ ናይ ምሕማም ስምዒት ተኸቲሉ ብዝተገብረላ ቅልጡፍ ምርመራ በቲ ቫይረስ ከም ዝተለኽፈት ተረጋጊጹ ከም ዘሎ እቲ ዜና ኣመልኪቱ ኣሎ። ወይዘሮ ማግዳሌና ኣንደርሾን ድሕሪ እቲ ናይ መልከፍቲ ዜና ብዝሃበቶ ሓጺር መብርሂ፣ ጥዕናኣ ደሓን ከም ዘላ፣ ካብ ሎሚ ጀሚራ ከኣ ንተኸታተልቲ መዓልቲ ተወሺባ ከም ዘላ እቲ ሓበሬታ ኣመልኪቱ። ኣብቲ ንሳ ዝተሳተፈቶ ይኹን ዝተራኸበቶም ሰባት ምርመራ ኣካይዶም ከም ዘለዉ፣ ገለገለ ሰባት ምስኣ ዝተራኸቡ መራሕቲ ሰልፍታትን ካልኦትን በቲ ለበዳ ተለኺፎም ምህላዎም እውን እቲ ጸብጻብ ኣረጋጊጹ ከም ዘሎ እቲ ሎሚ ዝተረኽበ ዜና ኣመልኪቱ ኣሎ። ኣብዚ ኣብ ሃገረ ሽወደን ኣብ ካልኦት ሃገራት ኤውሮጳን ብቕልጡፍ ዝላባዕ ዘሎ መልከፍቲ ኮሮና፣ ትማሊ መዓልቲ ጥራይ ኣብ መላእ ሽወደን 25,000 ሰባት በቲ ለበዳ ከም ዝተለኽፉ፣ በዚ ዘለዎ ኩነታት ተቐጺሉ ኣብ መዓልቲ ክሳብ 69,000 ሰባት ናይ መልከፍቲ ቁጽሪ ክዓቢ ትጽቢት ከም ዘሎ በዓል መዚ ህዝባዊ ጥዕና ሽወደን ኣመልኪቱ ከም ዘሎ ተፈሊጡ። ዓለማዊ ውድብ ጥዕና WHO ንመንግስቲ ኢትዮጵያ ተደጋጋሚ ሕቶ እኳ እንተቕረበ፣ ናብ ትግራይ ሓገዝ መድሃኒት ክእቱ ተኸልኪሉ ብምህላዉ፣ ኣብቲ ክልል ትግራይ ገዚፍ ሰብኣዊ ቅልውላው ተኸሲቱ ምህላዉ ጠቒሱ። ካብቶም ኣብ ትግራይ ዝሰርሑ ሰብ ሞያ ጥዕና ንከም ሕማም ሽኮር ዝኣመሰሉ ሕማማት ዝኸውን መድሃኒት ከም ዘይብሎም ዝገልጽ ደብዳቤ ናብ ውድብ ዓለም ጥዕና ከም ዝበጽሐ ሓደ ላዕለዋይ ሓላፊ እቲ ውድብ ገሊጹ ከም ዘሎ ውድብ ሕቡራት ሃገራት ኣመልኪቱ ኣሎ። ዳይሬክተር ዓለማዊ ውድብ ጥዕና ዶክተር ቴድሮስ ኣድሓኖም ብወገኑ፣ 7 ሚልዮን ህዝቢ ትግራይ ኣብ ዝሓለፈ ናይ 14 ኣዋርሕ ናይ ኲናት እዋን ኣብ ዕጽዋን ከበባን ምህላዉ ኣመልኪቱ፣ ትግራይ ናብ ምድራዊት ሲኦል ተቐይራ ኣላ ኢሉ ገሊጹ ኣሎ። ዝኾነ ካልእ ዓለም ዝተፈለየ እዩ። ከምዚ ዝበለ ኩነታት ስቕ ኢሉ ክቕጽል ምፍቃድ ከኣ ምስ ሰብኣውነት ዝሳነ ኣይኮነን ክብል እቲ ዋና ዳይሬክተር ኣጥቢቑ ኣተሓሳሲቡ። እዚ ከምዚ ኢሉ እንከሎ፣ ናይ 2019 ናይ ሰላም ተሸላሚ ኖቤል ዝኾነ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ትግራይ ዝካየድ ዘሎ ኲናት ደው ናይ ምባል ዝለዓለ ሓላፍነት ከም ዘለዎ ኣብ ኖርወይ ዝመደበሩ ኮሚተ ንስልማት ኖቤል ኣተሓሳሲቡ ኣሎ። እቲ ኮሚተ ንመጀመርያ እዋኑ ኣብ ልዕሊ ቀዳማይ ሚኒስተር ኣብይ ኣሕመድ ዝቐንዐ ወቐሳ ሓዘል ምሕጽንታ ዘቕርብ ዘሎ፣ ካብ ማሕበረሰብ ዓለም ጸቕጢ እናዛየደ ዝመጸሉ ዘሎ እዋን ምዃኑ ተረጋጊጹ ኣሎ። ኮሚተ ሰላም ኖቤል ነቲ ብገበናት ኲናት፣ ምኽልካል ሰብኣዊ ሓገዛት ናብ ትግራይን ካልእን ዝውቀስ ዘሎ ቀዳማይ ሚኒስተር ኢትዮጵያ ብታህዋኽ ዝሃቦ ሽልማት ኖቤል ክሕድጎ ዝጽውዕ ኣህጉራዊ ጎስጓሳት ይካየድ ከም ዘሎ ይዝከር። ይኹን እምበር፣ ኮሚተ ሰላም ኖቤል ሓንሳእ ነቲ ስልማት ምስ ዓደሎ፣ ሓሳቡ ብምቕያር ክሕድግ ከም ዘይክእል መመሓደሪ ቅዋም ናይቲ ኮሚተ ከም ዝጠቅስ ይንገር። ኣብ ዝቕጽል ካብ 6 ክሳብ 8 ሳምንታት ኣብ ዘሎ ግዜ፣ ፍርቂ ካብ ህዝቢ ኤውሮጳ ብሕማም ቫይረስ ወይ ከዓ ብቫይረስ ኦሚክሮን ክልከፍ ከም ዝኽእል ውድብ ጥዕና ዓለም ኣተሓሳሲቡ ኣሎ። ሓድሽ ቫይረስ ኦሚክሮን ካብ ጫፍ ምዕራብ ክሳብ ጫፍ ምብራቕ እታ ኣህጉር ብናህሪ ይላባዕ ምህላዉ ዶክተር ሃንስ ክሉግ ገሊጹ ከም ዘሎን፣ ንሱ ኣብ ሲያትል ንዝመደበሩ ማእከል ገምጋም ጥዕና መወከሲ ብምግባር ኣብ ዝሃቦ መግለጺ፣ ኣብ ዝቕጽል 6 ክሳብ 8 ሳምንታት ልዕሊ 50 ሚእታዊት ካብ ህዝቢ ኤውሮጳ ብቫይረስ ኦሚክሮን ክልከፍ ተኽእሎ ከም ዘሎ ሓቢሩ። እቲ ቫይረስ ካብ ምዕራብ ኤውሮጳ ናብ ሓውሲ ደሴት ባልካን ብፍጥነት ይላባዕ ምህላዉ ጸብጻብ ቢቢሲ ከም ዘመልከተ፣ ነዚ ዝኸውን ዘሎ ሓድሽ ቅድሚ ኦሚክሮን ምውጽኡ ደልታ እውን ብሰፊሑ ኣብ ዝላብዓሉ ዘሎ እዋን ምዃኑ ጠቒሱ። እዚ ትንበያ ዝመጸ ኣብ ፈለማ ሰሙን ሓድሽ ዓመት 2022 ጥራይ 1 ሚልዮን ሓደስቲ ሕሙማት ድሕሪ ምምዝጋቦም ከም ዝኾነን፣ በዚ ድማ ኣብ ውሽጢ ክልተ ሳምንታት ጥራሕ ቁጽሪ ሕሙማት ልዕሊ ዕጽፊ ምዕባዩ ዝግለጽ ዘሎ ምዃኑ እቲ ሓበሬታ ኣመልኪቱ። ኦሚክሮን ምስ ካልኦት ቫይረስ ኮሮና ብምውድዳር ልዝብ ዝበለ እኳ እንተኾነ፣ ንዝተኸትቡ ሰባት እውን ከይተረፈ ናይ ምትሓዝ ዓቕሚ ዘለዎ ኣዝዩ ተላባዒ ቫይረስ ምዃኑ ይግለጽ ከም ዘሎ እቲ ሓበሬታ ኣመልኪቱ። ኣብ ኲናት ሶርያ ገበናት ኣንጻር ሰብኣውነት ፈጺሙ ተባሂሉ ዝተኸሰሰ ኮሎኔል ኣንዋር ራስላን ዝተባህለ ሓታቲ ዑቕባ ኣብ ጀርመን ንሕልፈት ክእሰር ከም ዝተፈርደ ካብ በርሊን ዝወጸ ሓበሬታ ኣመልኪቱ። እቲ ወዲ 58 ዓመት ሶርያዊ ኣብ 2011 ከምኡ ድማ ኣብ 2012 ጨንፈር 51 ተባሂሉ ኣብ ዝፍለጥ ኣብ ደማስቆ ኣብ ዝርከብ ቤት ማእሰርቲ ኣልካቲቢ ብውሕዱ 27 ሰባት ብግፍዒ ከም ዝቐተለ ኣብቲ ዝቐረበሉ ክሲ ተነቢቡ ኣሎ። ንሱ ኣብ 2012 ከም ተራ ስደተኛ ተመሲሉ ካብ ሶርያ ሃዲሙ ኣብ ጀርመን ዑቕባ ከም ዝሓተተን ብቐረባ ዝፈልጥዎ ሶርያውያንን መቕርብ ግዳያትን ክሲ ምስ መስረትሉ ካብ 2020 ኣትሒዙ ጉዳዩ ምጽራይ ክግበረሉ ብቤት ፍርዲ ጀርመን ክረአን ከም ዝጀመረን እቲ ሓበሬታ ኣመልኪቱ። ኣብ መላእ ኤውሮጳ ዝርከቡ ኣስታት 80 ዜጋታት ሶርያን 12 ድማ ኣባላት ናይቲ ብስርዓት በሻር ኣልኣሳድ ዝምራሕ መንግስቲ ዝነበሩን ኣብ ልዕሊ እቲ ብሞት ሓያሎ ሰባት ዝተኸሰ ኮሎኔል ኣንዋር ምስክርነቶም ኣብ ቤት ፍርዲ ከም ዝሃቡ እቲ ካብ በርሊን ዝወጸ ሓበሬታ ኣመልኪቱ። ኣኽባሪ ሕጊ ጀርመን ብዝኣከቦ ሓበሬታ ብሞት 48 ሰባትን ኣብ ልዕሊ 4000 ካልኦት ሶርያውያን ድማ ግፍዕን ስቅያትን ዘውረደ ከም ዝኾነ ኣብቲ ዝተነበበ ክሲ ተገሊጹ ኣሎ። በዚ መሰረት ከኣ ቤት ፍርዲ ጀርመን ነዚ ሓታቲ ዑቕባ ዝኾነ ሶርያዊ ኣባል ጸጥታ ናይ በሽር ኣልኣሳድ ንሕልፈት ክእሰር ከም ዝፈረዶ ክፍለጥ ተኻኢሉ ኣሎ። ዝኸበርኩም ተኸታተልቲ መደብ፣ እዚ ስጋብ ሕጂ ክትከታተልዎ ዝጸናሕኩም ሃርሞኒ ሜድያ እዩ። ኣብዞም ዝሓለፉ ሸሞንተ ኣዋርሕ ብትካል ደረጃ ሃርሞኒ ሜድያ ከሰልጥኖም ዝጸንሑ ጋዜጠኛታት መባእታዊ ናይ ጋዜጠኝነት ትምህርቲ ብክልሰ ሓሳብን ግብርን ክካየድ ዝጸንሐ ምዃኑ ብዝተፈላለየ ሓበሬታ ኣረጋጊጽና ኢና። ኣብቲ ትምህርቲ ክሳተፉ ካብ ዝጸንሑ ኣሕዋትናን ኣሓትናን ለገሰት ንሎሚ ሓጸርቲ ዜናታት ከተቕርበልና እያ። ምስኣ ክገድፈኩም እየ። ስጋብ ሽዑ ደሓን ጽንሑ። መራሒት ሰልፊ ማእከል ኣኒ ሎፍ ብዛዕባ ጉዳያት ጸጥታ ብዝምልከት እታ ቀዳመይቲ ሚኒስተር ዝጸውዓቶ ኣኼባ ንዘተ ዘይኮነስ ንሓበሬታ ጥራይ ምንባሩ፣ እዚ ድማ ግቡእ ከም ዘይኮነን ዘይንቕበሎን እዩ ክትብል ነቲ ብመንግስቲ ምስ መራሕቲ ሰልፍታት ዘካየደቶ ሓጺር ርክብ ብትሪ ነቒፋ ክብል ማዕከን ዜና ተተ ሓቢሩ። እቲ ጉዳይ ኣዝዩ ኣገዳሲ ዛዕባ ናይ ፖሊስ ጸጥታ ኮይኑ እንዳሃለወ፣ እሞ ድማ እቶም መራሕቲ ሰልፍታት ተዓዲምና ከነብቅዕ፣ እቲ ኣኼባ ግና ንሓበሬታ ምክፋል ጥራይ ምንባሩ ጌጋ እዩ ክትብል ንተተ ሓቢራ። ቀዳመይቲ ሚኒስተር ሽወደን ማግደሌና ኣንደርሶን ንመራሕቲ ሰልፍታት ብምጽዋዕ፣ ብዛዕባ ምስፍሕፋሕን ምቁጽጻርን መልከፍቲ ለበዳ ኮቪድን ጉዳይ ሃገራዊ ጸጥታን ኣመልኪታ ሓበሬታ ጥራይ እያ ኣመሓላሊፋ ድሕሪ ምባል፣ ሉፍ እዚ ዝተኻየደ ርክብ እኹል ከም ዘይነበረ ገሊጻ። ናይጄርያ ኣብ ልዕሊ ማሕበራዊ ሜድያ ትዊተር ጽዒናቶ ዝጸንሐት እገዳ ድሕሪ ሸውዓተ ኣዋርሕ ሎሚ ኣልዒላቶ። ኣብ ወርሒ ሰነ ናይ ዝሓለፈ ዓመት ፕረዚደንት ናይጄርያ መሓሙድ ቡሃሪ ንተገንጸልቲ ዝበሎም ሓይልታት እታ ሃገር ኣመልኪቱ ዘለጠፎ ጽሑፍ ብትዊተር ድሕሪ ምድምሳሱ መንግስቲ ናይጀርያ ከም ግብረ መልሲ ነቲ መርበብ ማሕበራዊ ሜድያ ኣጊድዎ ምጽናሑ ዝዝከር እዩ። መንግስቲ ናይጀርያ ንትዊተር ምስ ተገንጸልቲ ሓይልታት ይውግን እዩ ክብል ከሲስዎም ምንባሩ ቢቢሲ ወሲኹ ይሕብር። እንተኾነ ግና ኣብ መንጎ መንግስትን እቲ ትካል ድሕሪ ዝተገብረ ምርድዳእ ኣብ ናይጀርያ እቲ ማሕበራዊ ሜድያ ክፍኖ ተገይሩ ኣሎ። ትዊተር ምስ መንግስቲ ብዛዕባ ምስምምዑ ዝበሎ ዝኾነ ነገር እኳ እንተዘየለ፣ ካብ እገዳ ምፍናው ከም ዘሐጎሶ ግና ገሊጹ ኣሎ። ኣብ መጀመርያ ድሕሪ ምዕጻው ትዊተር እሙን ሰባት ኣብ መንገዲ ቨርቹዋል ፕራይቨት ኔትወርክ ኣቢሎም ብሑጋ ናብ ገጻት ትዊተር ይኣትዉ ምንባሮም ካብታ ሃገር ዝወጹ ጸብጻባት የመልክቱ። በዚ ድማ ኣብታ ብብዝሒ ህዝባ ኣብ ኣፍሪቃ ብቐዳማይ ደረጃ እትስራዕ ሃገር ሰባት ነቲ ማሕበራዊ መራኸቢ ክጥቀሙ ክኢሎም ኣለዉ። ኣብ ሱዳን ኣንጻርቲ ስልጣን ሒዙ ዘሎ ወተሃደራዊ ጉጅለ ኣብ ዝቐጸለ ህዝባዊ ናዕቢ ተቓውሞ ብምብታን ካብ ዝዋፈሩ ላዕለዎት ኣዘዝቲ ሓይልታት ጸጥታ ሓደ ዝኾነ ብርጋዴር ጀነራል ዓሊ በሪማ ሓምድ ከም ዝተቐተለ ተገሊጹ። ፖሊስ ሱዳን ኣብ ዝዘርግሖ ሓበሬታ፣ እቲ ጀነራል ህዝባዊ ናዕቢ ኣብ ምርግጋእ ኣብ ወፍሪ እንከሎ'ዩ ብሓሙስ 13 ጥሪ ከም ዝተቐትለ ተኣሚኑ ዘሎ። ኣብ ሱዳን ወተሃደራዊ ጉጅለ ስልጣኑ ንሲቪላዊ ወገን ከረክብ ዝጽውዕ ህዝባዊ ተቓውሞ ዳግም ካብ ዝውላዕ ኣስታት ክልተ ወርሒ ኣቑጺሩ ኣሎ። ዛጊት ኣስታት 63 ሰልፈኛታት ክቕተሉ እንከለዉ፣ ነቲ ናዕቢ ብምብታን ካብ ዝወፈሩ ሓይልታት ጸጥታ ክቕተል ግና እዚ ጀነራል ናይ መጀመርያ እዩ። ዝኸበርኩም ተኸታተልቲ መደብና፣ ንሓፍትና ለገሰት ስለቲ መጀመርያኣ ናይ ዜና ንባብ እንዳመስገና፣ ንኸተተባብዕዋ በዚ ኣጋጣሚ እዚ እንዳጸዋዕና፣ ንሎሚ ዝተዳለወ ሓፈሻዊ ናይ ዜና መደብና በዚ ወዲእና ኣለና። ቀዳመ ሰንበት ኣብ ዝተፈላለዩ ማዕከናትና ዝፍነዉ ሓበሬታታት ኩሉ ክትከታተሉ እንዳዓደምኩ፣ ብሩኽ ናይ ቀዳመ ሰንበት ግዜ ክኾነልኩም እንዳተመነኹ፣ ንሎሚ ዝተዳለወ ናይ ዜና መደብ በዚ ወዲእና ኣለና። ሶኒ ብተመሳሳሊ ስጋብ ንራኸብ ሰላም፣ ደሓን ቀንዩ።